እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ብሳተላይት ዘመሓላልፎ መደብ ቀዳመ ሰንበት እዩ። ብሓንድ ምስኩም ክቡራት ሰማዕትና እዚ ካብ ዋሽንግተን ዲሲ ዝፍኖ መደብ ቀዳመ ሰንበት ብሳተላይት ዝመሓላለፍ እዩ። ንሎሚ ዝተፈላለዩ ምድላዋት ሒዝናልኩም ኣለና። ሓበርኩም ንክደምሲ ዝዕድመኩም መን ያፈወርቄ። ቀዳማይ ሚኒስትር አብይ አሕመድ ምስ ቻንስለር ጀርመን አንገላ መርከል ብስልኪ ከም ዝተዘራረቡ ዝበፅሐና ሓበሬታ አመልኪቱ። ቴሌፎናዊ ዝርርቦም ኣብ ምክልኻል ኮቪድ-19 ምግፋሕቲ ቫይረስን ዘተኮረ እዩ ይብል እቲ ዜና። ቀዳማይ ሚኒስትር አብይ ጀርመን ኣብ ዝበዳሂ እዋን ኣብ ጎኒ ኢትዮጵያ ንምዃን ዘርእየቶ ተገዳስነትን ሽርክናን ንኢዶም ኣለው። መራሕት ጀርመን አንገላ መርከል ብወገንን ብሕልፊ ንግድብ ህዳሴ ኣመልኪቱ ንኩሎም ወገናት ዝኾን ስምምዕነት ንኽብፃሕ ንዝካየዱ ፃዕርታት ሃገረን ከም እትድግፍ ገሊፀን ይብል ፋና ትካል ዜና። ክልተ ላዕሎት ኣመራርሓ ህዝባዊ ወያነ ሓርነት ትግራይ ወይ ከዓ ህወሓት ኣብ አዲስ ኣበባ ከም ዝተኣሰሩ ተፈሊጡ። እቶም ዝተኣስሩ ኣባላት መሪሕነት ህወሓት ሓላፊ ቤት ጽሕፈት ህወሓት ጨንፈር አዲስ ኣበባ አቶ ተወልደ ገብረ ጻድቃንን ብደረጃ ማዕርግ ሚኒስትር ዴኤታ ዳይሬክተር ምርምርን መጽናዕትን ሕግን ፍትሕን ፌደራል አቶ ተስፋአለም ይሕደጎን እዮም። ዝርዝሩ ካብ ሙልጌታ ጽባህ ትማለ ሐሙስ ክልተ ሐምለ 2012 ኣብ ከተማ አዲስ ኣበባ ዝነብሩ ክልተ ላዕሎት ኣመራርሓ ህወሓት ብፖሊስ ፌደራል ከም ዝተኣሰሩ ተሓቢሮም። ካብ ቤት ጽሕፈት ህወሓት ዝተረኸበ ሓበሬታ ከም ዘመላኽቶ ሓላፊ ቤት ጽሕፈት ህወሓት ፍሉይ ዞባ አዲስ ኣበባን ኣባል ማዕከላዊ ኮሚቴ እትውድብን ኣይተ ተወልደ ገብረ ጻድቃን በተወሳኺ ላዕለዋይ ኣመራርሓ ህወሓት ብማዕርግ ሚኒስትር ዴኤታ ምክትል ዳይሬክተር ኢንስቲትዩት መጽናዕትን ምርምርን ሕግን ፍትሕን ፌደራል ኣይተ ተስፋአለም ይሕደጎን ከም ዝተኣሰሩ ተሓቢሮም። ካልኦት ክልተ ዘወርቲ መኪና ቤት ጽሕፈት ህወሓት እውን ተኣሲሮም እዮም ተባሂሎም። ዝረኸብናይ ሓበሬታ ከም ዘመላኽቶ እቶም ኣመራርሓ ዝተኣሰሩ ኣብዚ ቀነ ምስ ዝተፈጠረ ዘይምርጋዕ ብዝተተሓዘ እዩ ተባሂሎም። ካብ ቤት ጽሕፈት ህወሓት ዝተረኸበ ሓበሬታ ከም ዝሕብሮም እቶም ዝተኣሰሩ ሰባት ምስ ስድሮኦም ይኹን ምስ ጠበቃ ክሳብ ሕዚ ኣይተራኸቡን። ኣብዚ ጉዳይ ካብ ፌደራል ፖሊስ በተደጋጋሚ መልሲ ንምርካብ ዝገበርክዎ ፃዕሪ ኣይሰመረን። ምላሽ ምስ ረኸብኩ ሒዘ ክምለስ እየ። ሬድዮ ድምፂ ኣሜሪካ ሙልጌታ ጽባሃም መቐለም። ያዕንደልና ሙልጌታ ምስ ቅትለት ስነ ጥበባዊ ሃጫሉ ሁንዴሳ ተኣሳሲሩ ብቀጥታ ተሳቲፎም እዮም ተባሂሎም ዝተጠርጠሩ ክልተ ሰባት ከም ዝተኣሰሩ ዓቃቢ ሕጊ እቲ ሃገር ኣፍሊጡ። ዋና ዓቃቢት ሕጊ ወይዘሮ አዳነች አበቤ ንጋዜጠኛታት ሎሚ ኣብ ዝሃብኦ መግለጺ ጥላሁን ያሚ ዝተባሃለ ውልቀ ሰብ ነቲ ስነ ጥበባዊ ተኩሱ ከም ዘቐተሎ ኣብዲ አለማየሁ ዝተባሃለ ድማ ተሓባባሪኡ ተባሂሉ ከም ዝተኣሰረ ገሊፀን። ብተመሳሳሊ ዜና ድሕሪ ቅትለት ሃጫሉ ንካልኦት ሰባት ብምቕታል ኣካል ብምጉዳል ንብረት ብምብራዕን ተጠርጢሮም ዝተታሕዙ 4700 ሰባት ብተወሳኺ ነቲ ጥቃዓት ኣብ ክንዲ ምውጋድ ሪኦም ከም ዘይረኣዩ ኮይኖም እዮም ዝተባሃሉ ካልኦት እውን ይእሰሩ ከም ዘለው ቤት ጽሕፈት ፕረስ ቀዳማይ ሚኒስትር ሓቢሩ ትብል ጽዮን ግርማ ዘዳለወቶ ዜና። ኣብ 14 ዞባታት ደቡብ ኢትዮጵያ ሕቶ ክልል ናይ ምዃን ናብ ክልላዊ መንግስቲ ከም ዝቐረበን መብዛሕትአን ዞባታት መልሲ ኣይረኸብናን ኢለን ናብ ቤት ምክሪ ፌደሬሽን ጥርዓን ከም ዘቕረባ ተፈሊጡ። ብመሰረት እዚ ናይ ገዛእ ባዕለን ውሳነታትን ስጉምትታትን ዝወሰዳ ዞባታት በርኪተን ኣለዋ። ነዚ ኣመልኪቶም ርእቶ ዝሃቡ ምክትል ኣመሓዳሪ እቲ ክልል አቶ ርስቱ ይርዳው ሕቶ ሓድሽ ኣወዳድባ ንግዜ ተበሊጾም ዘቕርቡ ዘለው ናይ ሸርሒ ፖለቲካ ዝተሓንገጡ ሓይልታት ዘበገስዎን ንኢትዮጵያ ንምብትታን ዝሃቀኑን ስለ ዝኾኑ ብሓድነት ህዝቢ ኢትዮጵያ ብዝተጠናኸረ መንግስታዊ ዓቕሚ ክፈሽሉ እዮም ከም ዝበሉ ዮናታን ዘብዴዎስ ዝለኣኾ ሪፖርት ገሊጹ። ኣብ ኢትዮጵያ ብዘይ ካሻምናይን 12 ክፍሊ ተማሃሮ ካልኦት ተማሃሮ ብምልኦም ብዘይ ፈተና ናብ ቀጻላይ ክፍሊ ንክሓልፉ ከም ዝተወሰነ ተፈሊጡ።
እቶም ዝሓለፉ ተማሃሮ መካሓስ ትምህርቲ ከም ዝወሃቦም ዝተቐሰ ሚኒስትር ትምህርቲ እቲ ሃገር እዩ። ሚኒስትር ትምህርቲ ዶክተር ጌታሁን መኩርያ ከም ዘፍለጥዎ ክልላውን ሃገራውን ፈተናታት ዝቕበሉ ተማሃሮ ናይ ንዓመታት ትምህርቶም ቅድሚ ምጅማሮም ኣብ ዘሎ 45 መዓልትታት መካሓስ ትምህርቲ ረኺቦም ናብ ፈተና ከም ዝኣትዉ ገሊጾም ይብል ፋና ትካል ዜና። መንግስቲ ኢትዮጵያ ንኣገልግሎት ኢንተርኔትን ኦሮሞ ሚድያ ኔትወርክን ምዕጻው ኩነኔ ኮሚቴ ተሓላቂ ጋዜጠኛታት ወይ ከዓ ሲፒጄ ኣስዒቡሉ። ሲፒጄ ኣብ መግለጺኡ ሰበስልጣን ኢትዮጵያ ግብረ መልሲ ቅልውላው ዘርእይዎ ተደጋጋሚ ባህርያት ህዝቢ ኣብ ኣገዳሲ ወቅቲ እናሃለወ ሓበሬታ ኣብ ዘናደየሉ እዋን ንሚድያታት ምዕጻዎም ዘጉህ ኮይኑ ረኺብናዮ ኣለና ይብል። ወካሊ ሲፒጄ ጨንፈር ትሕቲ ሰሃር ኣፍሪካ ሙታኪ ሙሞ ሰበስልጣን ኢትዮጵያ ንኣገልግሎት ኢንተርኔት ብህጹጽ ክኸፍቱ ጋዜጠኛታት ኦሮሞ ሚድያ ኔትወርክን ንኽፈትሕዎም ጋዜጠኛታት ሞይኦም ብዘይረዓድን ካብ ስራሕና ክንባረሪና ኢሎም ከይፈርሑ ንኽፍጽሙ ክገብሩ ይግባእ ኢሉ ኣሎ። ሃገራት ላቲን ኣሜሪካን ካሪብያንን ማእከል ስሕበት ኮቪድ-19 ኮይነን ኣለዋ ኢሎም ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ኣብ ላቲን ኣሜሪካ ክነጽንሐኩም ብቫይረስ ኮሮና ተታሒዘን ዝቐንያ መራሒት ቦሊቪያ ፕሬዚደንት ጀኒን ኣነዝ ኣብ ርእሰ ውሸባ ኣትየን ቀንየን ኣለዋ ሎሚ ይሕሸን ኣሎ ኢለን። ኣብ መወዳእታ ኣብ ሶርያ ከተማ ላድልብ ካብ መንበሪኦም ዝተመዛበሉ ሰባት ዘዕቆብሉ ማዓስከር ስደተኛታት ንፈለማ እዋን በኮሮና ቫይረስ ዝተታሕዘ ሓደ ሰብ ከም ዝተረኸበ ተፈሊጡ። ንጸብጻብ ቪኦኤ ሳራ ፍሳየ ኣብ ሰሜናዊት ምዕራብ ሶርያ እትርከብ ከተማ ላድሊብ ሰንኪ ኩነት ሕድሕድ ካብ መረበቶም ተመዛቢሎም ዝርከብሉ ማእከል ንፈለማ እዋን ብኮቪድ-19 ዝተጠቕዐ ሰብ ከም ዝረኸበት ጸብጻብ ቪኦኤ ይሕብር። እቲ ብኮሮና ቫይረስ ተታሒዙ ዝተባህለ ዶክተር ምልክት ምስረኣየ ንዓርሱ ኣብ ገዝኡ ወሺቡ ከም ዝርከብን ምስኡ ርክብ ዝነበሮም ኩሎም ድማ ከም ዝምርመሩን ተሓቢሩ። ማሕበር ሕክምናዊ ክንክን ሓገዛት ዝተባህለ ትካል ከም ዝበሎ እቲ ሕማም ኣብዚ ማእከል እንተደኣትዩ ንምእላዩ ኣዝዩ ከቢድ ክኸውን እዩ ከም ሓወም ብራዕ ማለት እዩ ኢሉ። እዚ ከምዚ ኢሉ እንከሎ ኣብ ሆንግ ኮንግ ኣብያተ ትምህርቲ ካብቲ ዝተታሕዘሎም ትልሚ ሰሙን ቀዲሞም ይዕፀው ኣለዉ። ንኽረምቲ ኣብ ዕረፍቲ ተባሂሉ ኣብ ዝመጽእ ሶኒ ዝዕፀው ዘሎ ኣብያተ ትምህርቲ ቅድም ክብል ብሰንኪ ኮቪድ-19 ተዓዝዮም ዝነበሩ እንትኾን ኣብ ወርሒ ጉንበት መኽፋቶም እውን ዝዝከር እዩ። ቀንዲ ምኽንያት እቲ ኣቐዲምካ ምዕጻው ድማ በሐሙስ 34 ዓርቢ ድማ 38 ሓደሽቲ በቲ ቫይረስ ተጠቁ ሰባት ብምርካቦም እዩ ኢሎም። ከምኡውን ኣብ ዩናይትድ ስቴትስ ትማለ ሐሙስ ቁጥሪ ብኮቪድ-19 ዝተጠቁ 64,000 እንትበጽሕ ህጹጽ ሓገዝ ዝህባ ሆስፒታላት አሪዞና፣ ካሊፎርኒያን፣ ፍሎሪዳን ልዕሊ ዓቕመን ይኾነን ኣሎ ተባሂሉ። ተመራማርን ሓላፊ ማእኸል ተላገብትን ተኻሳሕትን ሕማማት ዶክተር አንቶኒዮ ፋውቺ ኣብ ማሕደርቲ ስቴታት ዘንበርዎም እገዳታት ከናውሑ ይጽውዑ። ከም ጸብጻብ ዩኒቨርሲቲ ጆን ሆፕኪንስ ሎሚ ዓርቢ ዓለም ለኸ በቲ ቫይረስ ዝተጠቕዑ 12 ሚልዮን ዝበጽሑ እንትኾን እቶም ልዕሊ 3 ሚልዮን ኣብ ዩናይትድ ስቴትስ ምዃኑ ይሕብር። እዚ ከምዚ ኢሉ እንከሎ ትካል ጥዕና ዓለም ንኮሮና ቫይረስ ዝሃበቶ ምላሽ እንታይ ይመስል ዝብል ዘይሻራዊ ምርማረ ጉጅለ ኣጣየሹ ክብሉ ዶክተር ቴድሮስ ኣድሓኖም ገሊጾም የቕኒያልና ሳራ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ። ነመስግነካ በትረን እዚ ሬድዮ ድምፂ ኣሜሪካ እዩ። ቀተልቲ ህቡብ ድምፃዊ ሃጫሉ ሁንዴሳ ተባሂሎም ዝተጠርጠሩ ክልተ ውልቀ ሰባት ኣብ ትሕቲ ቁፅጥር ከም ዝወዓሉ ዓቃቢ ሕጊ ሃገር ኣፍሊጡ። እቲ ሳልሳይ ጡርጡር ንመሓዝ ይህደን ኣለውን ኢለን ኣለዋ ንጋዜጠኛታት መግለፂ ዝሃባ ዋና ዓቃቢት ሕጊ ወይዘሮ ኣዳነሽ ኣበበ። ኦነግ ሸኔ ካብ ዝተባህለ ጉጅለ ልኡኽተ ተቐቢሎም ከም ዝፈጸምዎውን እቲ ንሃጫሉ ተኪሱ ዝቐተለ ዝተባህለ ምእማን እውን ገሊፀን። በተመሳሳሊ ዜና ንብረት ዕንዮምን ጉድኣት ኣውሪዶምን ዝተባህሉ ከም ዝተኣስሩ ኣቶ ንጉሱ ጥላሁን ተዛሪቦም ኣለዉ። ተሓላቂ መሰላት አምነስቲ ኢንተርናሽናል እውን ብወገኑ ኣብ ክልል ኦሮሚያ ብሄርን ሃይማኖትን ተኮር መጥቃዕቲ መፍጻሙ ኣረጋጊጽ ኢሉሎ ጽዮን ግርማ ንዘዳለወቶ ሪፖርት ገብረ መድህን ካቅርቦ እዩ። ቅትለት አርቲስት ሃጫሉ ሁንዴሳ በቀጥታ ተሳተፉ እዮም ብዝብል ዝተጠርጠሩ ክልተ ሰባት ኣብ ቁጽር ምውዓሎም ጠቅላሊት ዓቃቢ ሕጊ አዳነች አቤቤ ሎማዓንቲ ዓርቢ ንመራኸቢ ብዙሃን ውሽጢ ሃገር ገሊፀን። ፍሉጥ ተፈታውን ናይ ነጻነት ተቃላሳይን ዝኾነ መንእሰይ ዝቀተለን ኣብቲ ቅትለት ተሓባባራይ ዝኾነን ኣብ ትሕቲ ቁጽሩ ኣውዒልና ኣለና ዝበላንሰን ኣስዕባ ቢለን ከምዚ ኢለን
ዋናው ተኳሽ በቁጥጥር ስር የዋለው አቶ ጥላሁን ያሚ የሚባል ነው። እቲ ቀንዲ ተኳሲ ኣብ ትሕቲ ቁፅር ዝወዓለ አቶ ጥላሁን ያሚ ዝተባሃለ እዩ። ካልኣይ ምስ ተሓባባር ዝኾነ አቶ አብዲ አለማየሁ እዩ። ሳልሳይ ድማ ከበደ ገመቹ ይበሃል። ጥላሁን ያምን አብዲ አለማየሁን ኣብ ቁፅር ዝወዓሉ ክኾን ከለው ከበደ ገመቹ ግን ንግዚኡ ስለ ዝተሰወረ ይድለ እዩ ዘሎ እየን ዝበላ። ንድምፃዊ ሃጫሉ ዝቀተሉሉ ምክንያት ክገልጻ ከለዋ ድማ ከምዚ ኢለን። ዋናው ተኳሽ የሆነው ጥላሁን ያሚ የሚባለው ሰው ቀንዲ ተኳሲ ዝኾነ ጥላሁን ያሚ ዝተባሃለ ሰብ ንምንታይ ንሃጫሉ ምቕታል ከም ዘድለየ ኣብ ዝገለጸሉ እዋን እቲ ተልእኾ ካብ ኦነግ ሸኔ ከም ዝተውሃወን እቲ ተልእኾ ክቕበል ከሎ ኣብ ወርሒ ሰነ ደጋጊሞም ሰባት ረኺቦም ከም ዘእመንዎን ሃጫሉ ምዃኑ ብዝርዝር ዘይተገልጸሎም እንተኾነ እውን ዝርዝር ብዙሓት ዝቕተሉ ሰባት ከም ዘለውን ነዚ ምፍጻም ዘድለየሉ እውን ህዝቢ ኦሮሞ ንክሓልፈሉ ከም ዝኾነ ከምኡውን እዚ መንግስቲ ብምድኻሙ ከምዚ እንተደኣ ዘይተፈጺሙ ህዝቢ ኦሮሞ ኣብ ሓደጋ ክወድቕ ከም ዝኽእል ከም ዘእመንዎን ከም ዝጠቕምዎን ዝገለጽሉ ምዃኖም ንፖሊስ ቃል ሂቡ እዩ እየን ዝበላ። ኮሚሽነር ፖሊስ ፌደራል አራርሳ መርዳሳ ኣብ ቀረባ ንሬድዮ ድምፂ ኣሜሪካ ኣብ ዝሃብዎ መግለጺ ናይ ግንባር ሓርነት ኦሮሞ ክንፊ ኣብ በረኻ ተሪፉ ዝዋጋእ ዘሎ ኣብ ውሽጢ ከተማ እውን ሽብር ይፈጥር ዘሎ ኦነግ ሸኔ እዩ ኢሎም ኣለዉ። ተወሳኺ ድማ ንባዕሎም ኣባ ቶርቤ ኢሎም ዝፅውዑ ናብ ከተማ እናኣተው ሓደጋ ዘውርዱ እውን ኣለዉ ኢሎም። ቅትለት ሃጫሉ ሁንዴሳ ስዒቡ ብዝተልዓለ ሁከት ክሳብ ሕዚ 117 ሰባት ከም ዝተቐትሉ ፖሊስ ገሊጹ ኣሎ። ብኻልእ ወገን ቅትለት ኣርቲስት ሃጫሉ ስዒቡ ንሰባት ብምቕታል ኣካል ብምጉዳልን ንብረት ብምዕናውን ተጠርጢሮም ካብ ዝተኣሰሩ 4700 ሰባት ብተወሳኺ ነቲ መጥቃዕቲ ኣብ ክንዲ ምክልኻል ከም ዘይረኣዩ ብምሕላፍ እቲ ጉድኣት ክጋደድ ምኽንያት እዮም ዝተባሃሉ ኣብ ትሕቲ ቁፅር ይውዕሉ ከም ዘለዉ ኣብ ቤት ጽሕፈት ቀዳማይ ሚኒስትር ሓላፊ ፕሬስ አቶ ንጉሱ ጥላሁን ገሊጾም ኣለዉ። ኣብ ክልል ኦሮሚያ ዝርከቡን ንብረቶም ሙሉእ ብምሉእ ከም ዝተቃጸሎም ዝዛረቡን ዝበጽሐልና ሲእና ይብሉ ኣለዉ። ብዝተሓሓዘ ዜና ኣምነስቲ ኢንተርናሽናል ዝተባሃለት ዓለም ለኸ ተሓላቕ ሰብኣዊ መሰላት ኣብ ዝተወሰኑ ወረዳታት ክልል ኦሮሚያ ብዕስለ መጥቃዕትታት ምፍጻሞምን ምርግጋጹ ገሊጹ ኣሎ። ናይ መንግስቲ ኣኽበርቲ ሕጊ ከይተረፉ ብዕስለ መጥቃዕቲ ዝተቐትሉ ከም ዘለዉ ሓበሬታ ኣለኒ ኢሉ ኣሎ ኣምነስቲ ኢንተርናሽናል። ገብረ መድህን ካብ ዋሽንግተን ዲሲ። نمسكنك كاغبره إذا تكتاتلو زلهم كاب واشنطن دي سي زفنو زلو مدب قدام سنبت بساتلايت زم حلال فيهم ኣብ ኢትዮጵያ ንዝተፈጥረን ዝፍጠርን ጥፍኣት ህዝብን ሃገርን እንኮ ተሓታቲ ስልጣን ዝሓዘ መንግስቲ ፌደራሊ ኢሉሎ ኮሚቴ ፈጻሚ ስራሕ ህዝባዊ ወያነ ሓርነት ትግራይ ሕወሓት እትፈጻሚ ስራሕ ኣብ ልዕሊ እዋናዊ ጉዳይ አመልኪቱ መግለጺ አውጪሎም ምላሽ ፌደራል መንግስቱን ረኺብና ኣለና መጀመርታ መግለጺ ሕወሓት ብዝምልከት ሙልጌታ ጽባህ ኮሚቴ ፈጻሚ ስራሕ ህዝባዊ ወያነ ሓርነት ትግራይ ሕወሓት ብቅድሚ ትማል ምሸት ዘውጽኦ መግለጺ ከም ዘመላኽቱ ንመንግስቲ ፌደራል ብብርቱዕ ቃላት ዝወቀሺን ኣብ ኢትዮጵያ ኣብ ፖለቲካ ኢኮኖሚ ማሕበራውን ለውጥታትን ዓወታትን ተመዝጊቦም ነይሮም ዝበለ እቲ መግለጺ እዞም ዓወታት ኣብ ዝሕዝዋን ኣብ ስልጣን ዘሎ መንግስቲ ብናይቲ መግለጺ ጻውዓ ድማ ኣብ 4 ኪሎ ዘሎ ኣሃዳዊ ሓይሊ ተመንዚዑ ክብል ገሊጹ አርቲስት ሃጫሉ ሁንዴሳ ምቕታሉ ዘውገዘ እቲ መግለጺ በዚ እትለት ድማ ልዑል ዝኾነ ህዝባዊ ቁጥዕ ከም ዝተልዓለ የፍሊጡም እቲ ህዝቢ ኣብ ዝሕዚ እዋን ኣብ ስልጣን ዘሎ መንግስቲ ካብ ስልጣን ዝወርበል እናበለ ይርከብ ብምባልዩ መግለጺ ሕወሓት ዘመላኽተም ተቃውሞ ህዝቢ ንምዕፋን ኢንተርኔትን ስልክን ግልጋሎት ከም ዝተቋረጸ ዝወቀሰት መግለጺ ናይ ክልል ሚድያታት ዝኾኑ ቴሌቪዥን ትግራይን ድምፂ ወያነን በተወሳኺውን ኦሮሞ ሚድያ ኔትወርክ ምዕጻዎም ሓሰና እዩ ብምባል ተቃይሙ እዩ ኣብ ግድብ ህዳሴ ኢትዮጵያ ንስልጣን ክብሃል ተኻሒዱ ክብል እዩ ኮሚቴ ፈጻሚ ስራሕ ሕወሓት ኣብ መግለጺኡ ዘፍለጠም መድረኽን በርታትን ሰላማውን ሕጋውን ቃልሲ ብኣምባገነናዊ ሓይሊ ተዓጽዮም ይርከቡ ክብል እውን እዩ ዝኸሰሰ መግለጺ ኮሚቴ ፈጻሚ ስራሕ ሕወሓት ኣብ ሃገር ዝተፈጠረን ይፍጠር ዘሎ ጸገም ብሕታዊ ተሓታቲ ናይ ስልጣን ጥምኡ ንምርዋይ ኣብ ልዕሊ ህዝቢ ውንብድና ይፍጽም ዘሎ ውልቀ መላኺ ኣሃዳዊ ጉጅለ እዩ ብምባል እቲ መግለጺ ዝኸሰሰ ንህዝቢ ትግራይ ሉ ኣብ ዘሕለፎ መልእኽቲ ድማ መሰል ዓርሶ ውሳነ ንምኽባር መረፃ ብብርኪ ክልል ንምክያድ ምድላዋት ይግበር
كم زلون جليجيم من قص فيدرال حزب تجري نمبركا مسنا وطا حيلتات بمتحوار يسرح له كبلونيو اتمجلتي اذا خسسم حزب تجري يفتروا له بزلو صلوا كالي اماراتي نك ليش يدفع له كبل اتمجلت حبيرم على ملخ محبرسب ኢትዮጵያ አብጫፍ ምብትታንያ ትርከብ ኢሉ ዝገለጸ ትመግለጺ ነዚ ተገንዚቡ ድማ አካል መፍትሕ ክኸውን ብዋን ሓቲቻሎም ሬዲዮ ድምፂ አሜሪካ ሙልጌታ ጽባሃም መቀለም نمسجنك ملقيتا نزنا حوحات مجلسي فيدرال منجس إثيوبياون ملاش بللو نمجلس حوحات ملاش كهبو بمسارح تناسيون جرماز تحتتو عبيد صحفة قدمي منسر حالة في بيت صحفة بريس أتوت لها النجسو حوحات ببجزيو دقاقي مو حالة مجلسي تاتي وتصيو إذا أنا حاسوت حق أنا ممسالي خبلو مليسوم حوحات كمود بزي كونس هاجر زرفن قدم كزرف كله أبزي ذكره هزبي تحابيو نزهبو مجلسي ملاش مهاب أدلي إلى من اندحر مبال هاجر إننا فرستي عن الزبالوجن حوحات هاجر نمفرس زسرحن إننا سرح زلون كنت خانة من قصة إثيوبيا هاجر كي تفرس إننا دحانة حزبا وحدنتنا تحلي نخنبر وحدات زي كونس كل زوننا هاجر كت مسرت حق أننا فيدرال سرعتنا مهنات نقص على ولدو نمركابن يسرح على خبلو مليسهم كأسئلهم إثيوبيا خمتي تمنيتهم عي كتفرسني أنت فرساون أبو أمر طرحيا إذا هاجر نختفرس مسرح تراي زي كونس وتينو خنك أسعر زصن حجوجله بمخانو أبا أمره تزرع في جوجله أنت زي كوينو هاجر أي كتفرسن يكبلو تزاريبو مالهم مسارتنا سيون نعتو نقصو كابز قربت لهم حتو حدا حوحات نزز بله لو مقنا أبت هاجر قبل على سلاماويان زيجاتات موت عنوة نبرتن أمو خات دقاقي مزخون زلوا مخان بمتقاسمو سقيلك أي كتفرسن يتراي مبال مرة قاقص يخون دون نزب الحتو أعتو نقصو طلعهم ذهبوا ملاش إثيوبيا نختفرس إذا جوجله زسرح زلوا بهر السبات بمججاو قبل على زلوا تسقم لامبا بمفساس ماليش نخبارع تعرض تجبركوا عن إثيوبيا أي فرسانيو جن إذا خبها الكله بزوديتو حزب إننا نحم إننا فلتة تعالى ينابله نمنجستخاء حقي أخبر لنا نابله سلزخنة منجستخاء ثمت أتعن سقمتي يوصل سلزلو حدنت فقرن حزب إثيوبيا كعوتيو سلزينا إثيوبيا أي كتفرسنا نبل زلنا خبلو ملي سمعلوم سيون جرما نعتو نقصو قصالي زغربت لهم حتى حوحات عم مجلسيو نموت دمصاوي هاجالو هندسا خونه ربحا قدب هداسه احليفكا بمهاب بزملكت زقربهم كستات بمنصاق نزخلو تحتاتو وي اوادادي قدب هداسهون ما كيمل بمتعنقف نحو حتى تغيركم اللهم مو اذا تبلو زلهم كومو انت خوينو محاورات دحننت نزا قديمو فريطو زيف شلو سلمنتايو دخم سلازخونه دي نزبل حتو محاور دحننت دلدل انت زي خون نيرو كلنا تودينا نيرنا حوحات ابز حالف خلت عامتات الزرو شخنا نقله انت زي خيد نيرو كم زي زلنايو اي محلنا نيرنا كبلو مليسو مالو إذا تكتاتلوا زلهم كاب واشنطن دي سي زفنا زلو مدب قدام سنبت بالساتلايت زم حلال فيهم إرتران إثيوبيان وعلى سلام كابز جبرا كلتا عمت جيران الله نزب زملكت منجست إرترات نجلتي أو تينيرو توسخ تصاب برهان برها كابس مرالي أخلنا اللهم سممع سلام إرتران إثيوبيان أتنتمالي طلعتي لومي محادث زخنا خلتين هاجرات أفكندي حدن عن مدخامن سرها بحبار كمخران كعيان زخال سممع كم زخنا تتقاس مجلسي منجست إرترا لعسر عمتات تفلالي زنبر حزبتاتن اندجنا ذرهبن أبجتن كيناتن زباخن زنبرت حستون عقمن كأ أفنسات كقن زبق علو كم زخنا جلسوا سممع كلتين هاجرات كاب كلتين هاجرات حليفو نوي حوان بقجت أبستحمسن زتحسين زوباقرن أفريقيا مسارت سلام نمرقق أن نمتحوارن زنصفن أبدنبتس أبعتي تسرعين زنبرا سودان الصومالن مس إرترا تحقاقزا زجمرالون سممع كم زخونة مجلس منجست إرترا قليت الله كلت عامت دحرتي سممع سراويت إثيوبيا جنا أبلولاوي مريت إرترا سفيرو كم زلو زتقاسة مجلس منجست إرترا ኢትዮጵያ በአዚው ጽንኩር ዝተሐላለ ከመሰጋገር መድረክ ተሐለፍ ዘላን ግጭትን ቀለውላውን ገና ዘይበተኸላን ሀገር አብርእስ መዃና
ኣብታ ሃገር ሰላም ኤርትራን ኢትዮጵያን ዓንዩ ክልተን ሃገራት ናብ ግጭት ክምለሳ ዝሓልሙን ዝሰርሑን ኣብዚ ዞባን ኪኖን ሰላም ክልተን ሃገራት ቀንዲ ዕንቅፋት ንስውስዕ ዓዕናዊ ረብሓታቶም ዝቆፅርዎን ንኸዘርግዎን ለይትን መዓልትን ህርድግ ዝብሉ ሓይልታት ብምህላዎም ስምምዕ ክልተን ሃገራት ከምቲ ተስፋን ትፅቢትን ዝተገበረሉን ንኸይስጉም ዕንቅፋት ከም ዝኾኑ እቲ መግለጺ ከም ምኽንያት ኣቕሪቡሎ ዕብየትን ክብደትን ናይቲ ተዓጢቕናሉ ዘሎና ዓላማን ዝገጥመና ዘሎ ብድሆታትን ግን ንቆራጽነትናን ነፍሰ ምትእምማናን ዝነቕንቕ ስለ ዘይኮነ ተጎቢጡ ዘሎ ልኡላዊ መሬትና ንምምላስ ብትዕግስትን ከይተሓለናን ክንሰርሕ ኢና ኢሉሎ መንግስቲ ኤርትራ ኣብ መግለጺኡ ኢትዮጵያን ሱዳንን ማዕበላት መሰጋገር መድረኽ ሓሊፈን ኣብ ዝሓሸ ደረጃ ክበጽሓን ኣብ መንጎና ሰላምን ምትሕግጋዝን ክድንፍዕን ዓቕምና ከይበቐቕና ክንሰርሕ ኢና ዝበለ መግለጺ መንግስቲ ኤርትራ ምስ ሱዳንን ሶማልን ደቡብ ሱዳንን ምትሕግጋዝና ከንዕብን ንዞባዊ ምትሕብባር ቀርኒ ኣፍሪቃ ድማ ክንተግህን ኢና ኢሉሎ ኣብ መወዳእታ ካልኣይ ዓመት ሰላም ኢትዮ ኤርትራ ኣብ ንዝክረሉ እምበኣር ዘለናዮ ዓበይቲ ዕድላትን ዘይቀለልቲ ብድሆታትን ንዘለዎ መድረኽ ብግቡእ ተገንዚብና ንተጻባኣቲ ብሓይልን ብልሃትን ብምምካት ኣብ መንገዲ ሰላምን ልምዓትን ዞባዊ ምትሕብባርን ንሰጉም ክብል መግለጺ መንግስቲ ኤርትራ ዛዚሙሎ بخالي زينا تمالي بستغبر مرمرا فيروس كورونا 17 ሰባት فيروس كورونا كم ترخبهم كالوت 50 ድማ ካብቲ ሕማም ከም ዝሓወዩ ሚኒስትሪ ጥዕና ኤርትራ በ9 ሐምሌ አፍሊጡ እቶም 17 ሰባት ካብ ሱዳን ተመሊሶም ኣብ ጋሽባርካ ሞሸበ ማእከል አዲባራ ተዓቅቦም ዝጸንሑ ከም ዝኾነ ሚኒስትሪ ጥዕና ወሲኹ ሓቢሩሎ ዛጊት ኣብ ኤርትራ ቁጽሪ በቫይረስ ኮሮና ዝተታሓዙ ሰባት 232 በጽሕሎ 107 ካብዚኦም ሓውዮም ክፋኑ ሆለው 125 ድማ ኣብ ሆስፒታል ከም ዝርከቡ ሚኒስትሪ ጥዕና ሓቢሩሎ ብርሃነ በርሀ ንድምጻ አሜሪካ ካብ አስመራ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ ካብ ሳተላይት ወሪደን ዝነበራ ቴሌቪዥን ትግራይን ቴሌቪዥን ድምጽ ወያነን ናብ ኣየር ተመሊሰን ኣለዋ ዝብል ሓበሬታ ኣሎ ሙሉጌታ ጽባሃ ብዛዕባ ዝኸካፍለና ኣብ መስመር ሒዙ ኣለኹ ሙሉጌታ ብዛዕባ ዝረኸብካ ሓበሬታ ዝከካፍለና የቀመለይ ምንያ ኣብ ዝሓለፉ ክልተ ሰለስተ መዓልታት ካብ ሳተላይት ወሪደን ዝነበራ ኣብ ክልል ትግራይ ዝመደብረን ቴሌቪዥን ጣብያታት ትግራይ ቴሌቪዥንን ድምጽ ወያነ ቴሌቪዥንን ናብ ሳተላይት ከም ተመለሳ ቢሮ ርክብ ህዝብ መንግስትን ክልል ትግራይ ኣፍሊጦሎም ሓላፊት ቢሮ ወይዘሮ ሊያካሳ ከም ዝገለጾም ክልቲኦም ቴሌቪዥን ጣብያታት ፀገም ከጋጥሞም ከም ዝኽእል ኣቀዲምና ስለተገንዘብና ምድላዋትና ገበርና ንሕና ኢና ትብላ ተዛሪበን በዚ ድማ ኣብ ሓፂር እዋን እቶም ቴሌቪዥናት ድማ ናብ ዜናታትን መደባት ፕሮግራማትን ድማ ናብ ህዝቢ ናብ ተመልካቾም እናቕረቡ ከም ዝርከቡ እዮም ወይዘሮ ሊያ ተዛሪበን ወይዘሮ ሊያ ኣብ ዘረበአን ነቲ ዝሓለፈ ሶኒ ጀሚሩ ዝተቋረጠ ናይ ቴሌቪዥን ፈነወ ካብ ሳተላይት ምውራድ መንግስቲ ፌደራልን ዝኸፍታ ኣብ ዘረበአን ዝእሰር ጋዜጠኛ ኩን ዘዕፆ ሚድያ ኣይህልውን ዝበለ መንግስቲ ናይ ሓሳብ ፈላላይ ብዘይ ምቕባሉ ድማ ክልቲኦም ጣብያታት ቴሌቪዥን ካብ ሳተላይት ክወርድ ገይሩሎ ብምባልን ከቲተን ብዓመዚ ብሮድካስት ኢትዮጵያ ኣብ ዝሓለፈ እዋን መጠንቀቕታ ሂቡ ነይሩ ክልቲኦም ጣብያታት ቴሌቪዥን እዚውን ኣይንቕበሉን ዝተሓሰ ሕጊ የለን ብምባልን ሓቢረን ናብ ሳተላይት ቴሌቪዥን እቶም ጣብያታት ኣብ ምምላስ ዓብዪ ግደ ዝነበሮም ናይ ዲያስፖራ ተጋሩ ምንባሮም እየን ገሊፀን ሓለፍቲ ትካላት ዝኾን መንግስቲ ትግራይ እውን ፃዕሪ እናገበረ ድሕሪ ምጥናሕ كان ጣብያታት ቴሌቪዥን ናብ ሳተላይት ክድይባ ከም ዝኽኣላ ገሊፀን ወይዘሮ ሊያ ብቐጻሉ ተመሳሳሊ ስጉምቲ ከጋጥም ይኽእል እዩ ካብ ሳተላይት ናይ ምውራድ ንዕኡ ድማ ድለዋትና ብምባልን ተዛሪበን ወይዘሮ ሊያ ሙሉጌታ እቲ በዓል ስልጣን ብሮድካስቲንግ ነተን ወረዳ ዝተገብራ ሚድያታት ወይ ቴሌቪዥን መደበራት ሁከት ብምልዕዓል እውን እዩ ዝኸሰን መጠንቀቕታውን ከም ዝበልካዮ ሂቡ ነርሞ ብዛዕባ ዝሓቲትካየ እንደነርካ ሁከት ኣብ ሃገር ንክልዓዓል ምክንያት ትኾኑ ኣለኹም ወይ መበገሲ ወይ ከም ዓይነት ፈነውታት ትገብሩ ኣለኹም ንዝብል ክስ ዝሃብኦ ምላሽ ኣሎ ዶ ወይዘሮ ሊያ ኣብዚ ሕዝዋን ኣብ ኢትዮጵያ ህዝቢ ሓበሬታ ይዕፈን እዩ ዘሎ ሓበሬታ ዝዕፈነሉ እዋን ድማ ሓበሬታ የቕርባ ዘለዋ ሚድያታት ናይ ትግራይ ሚድያታት እየን ብምባልን ገሊፀ ነው በአንጻሩ ኣብ ካልእ ዝርከባ ሚድያታት እየን ህዝብን ህዝቢ ዘጋጩ
حبريتا جواز اللامبر ناينا ميديا كما يكون عند والين من لاشيبن حقون زتحاسة ميديا يبلنا عند والين جليتان بس حق مثلا حزبي يدلو حبريتا حزبي تعرفين زلو دمتو تعرف مخانين بخدا زلو عبدين والين من لاش زخابة ويزروليا بغض قالون كابسات لايسنا موراب نقرأ سيقاتي مثلي جنا نستم دياسبورا بحوار مخان تساريح نيري بغض قالون كسر رحيق اللي يزوليان من لاشيبن قالو سلازي زن مدبراتنا بأي رز تملسا قدم لومي فرنسا كوبانيا ساتلايت يتقام خمس نبرة يتقليدوا سلازي كاد كونترات ناي ساتلايت دين رغيبا كمي هو عبدينا خمس عن ناي مقطعو سبمتات كوسدلن كم ذكر تجنيتو سلازي نبرة نعو مدلواتنا جبرنا إنشنا نايل زتب على تكال ناي ساتلايت كم ذاتو يتحبير زلو عبد قداي ديونا نهلنا لنيرنا ويزرو ليا مثلا جبت تكال بمخان إيو بضاربات رخيبكم زيدما من جبت فيدرال مثل خاصو زلو مثلا جبت تكالات حبيرهم تسرحوهم زلو حتى لنا زيه كاب حق إيزر حاق إيدو والين من لا شيبنالو من جبت تجراي هنا تجراي زركبات في كالات زي حاجة يكون أسرحتي قواما حيزن بناء على من جدي زي بعضا بتوسع قدمه في ناي حزب تجراي يكون ناي حزب تجراي لو على الناس أحلف زي من جبت زلو لو على الناس أحلف من جبت خيل داعسنا لو على الناس أحلف ناين هذم إذا زرخبنا من جدي ما قد حزنا تزرعنا نبي نحن من جدي بو يمكن رخبوكين ناجبلين من الأشياء بنالو. هالرأي ملقيتا بعد سلطان برودكاستين أقدموا نتن ميدياتات متقطع هي وزنا برأكل زعبا مملاس نايزن مدبرات تلفزيون ويكأتس على هلون أن بزملكت زهلو الرأية ويون سقوم تنتهلي بزملكت كان الزرار بومينا نذهب كان حبريتا يمسكنا كامل جيتا. إذا تكتاتلوا زلهم كاب واشنطن دي سي زفنا زلو مدب قدام سنبت بالساتلايت زم حلال فيهم عبي قدب هداسي إثيوبيا ماي محاز مجمارو زرقيو مثلتات ساتلايت وزيوم اللوم أوش دخلت تسومونات كزاز ميوز تبهلنا إثيوبيا قبطون سودانن لزب بقت حوابارنتن تعزباينتن حبرة أفريقيا قصيل اللوم مسارحتنا سلومون عباتن وهاب قال منيستر قدات وزاي إثيوبيا دينا مفتي الزراربو زو سرحو قبر مدهن كأربو يوم عبي هداسي إثيوبيا بزملكات أمونغو إثيوبيا قبصن سودانن أبسترافون تكنيكاون قدات لزب كاير كمزلو وهاب قال منيستر قدات وزاي إثيوبيا دينا مفتي حبيرام عبي قدب هداسي إثيوبيا ماي محاز مجمارو زرقو مثلتات ساتلايت وزيوم عنلو ووشتك اللي تسومنات كزازمي يزتبهالنا إثيوبيا قبصن سودانن لزب بحبرة أفريقيا أتحابارينتن تعزباينتن قصير الله ماي مملأ جميلون تخوينوز تحدثو أمباسادر دينا كمزي كبلو مليسام definitely በመንግስት ከዚህ ቀደም አቅዶት በነበረው ጊዜ ውስጥ ያው ግድቡ መንግስቲ ቅድም ሎሚ ነት ግድብ ንምምላእ ሒዝዎ ዝነበረ ጽኑዕ መርገጺ ሕዝውን ይደፋሉ እዩ ዘሎ ብዛዕባ ምምላእ ማይ ግን ናይ ቴክኒክ ሰባት እዮም ክነግሩኻ ዝኽእሉ እዮም ዝበሉ መሳርሕትና ሰሎሞን አባተ መሊሱ ብሳተላይት ብዛዕባ ዝርአ ምስሊ ደጊሙ ሓቲትዎም ክምልሱ ከለው እቲ ህንጸት ብዝድለን ዕውትን አግባብ ይስራሕ ከም ዘሎ ብምሕባር ብሳተላይት ዝረአይ ዘሎ ምስልታት እውን ትክክለኛ እዮም ተባሂሎም ክውሰዱ ይኽእሉ እዮም ግን ሳተላይት ናይ ምትርጓም ክእለት ስለዘይብለይን ስለዘይረኣኽዎን ከምዚ እዩ ንምባል ከጸግመለይ ይኽእል እዩ ኢሎም مملأ جن زي التراترن زي ترفني إلهم بموسخ أمباسادر دينا حبرة أفريقيا أبتل الزب تعزباينت راح يساتف كم زلو زغلسو أمباسادر دينا قال نايم التحبار جيدز أو تنتخوينمون بمسم معنا سلسين هجراتي لهم قبسي نبيت مخرصة تحبرات من قستات وسيداتو زنبرا قداي أمن تايكونا تاترلو تباهي لهم تحاتيتهم نيرهم سنكم اللسترلو قبسات قداوني أتربوت يهدافي قدب يعلم يسلام ስጋት ነው ስለሆነ ማጀንዳት ግብጻውያን ጉዳይ ግድብ ህዳሴ ናይ ዓለም ናይ ሰላም ስጋት እዩ ስለዝኾነ ከም አጀንዳ ተታሒዙ በቤት ምኽሪ ጸጥታ ምይጥ ይገበረሉ ዝብል ይነይሩ ዝተፈላልያ አባላት ቤት ምኽሪ ኣብዝሃበኦ መግለጽ ግን እቲ ጉዳይ ነዚ ከም ዘይማል እዩ ናይ ጸጥታ ስጋት ክኸውን ከም ዘይኽእልን በዚ ደረጃ ክትሓዝ ከም ዘይብሉን ብዝተኻለ ሰለስቲን ሃገራት ክርአሎ ዝብል እዮም ርእይቶ ሂቦም ገለ ሃገራት ግን ካብ ዝውፅእ ዝበለ ርእይቶ ዝሃባ ነይረንየን እዮም ዝበሉ
ናብ ኣፍሪካ ክምለስ ክድፍኣሉ ምጽንሑን ጸገም ተሃልዩን ብናይ ኣፍሪካ ጥበብ ክፍትሓለዎ ዝብልን መርገጺ ኢትዮጵያ ምዃኑ እውን ወሲኾም ገሊጾም ብወገን ግብጺ ኣብ ዝተፈላለዩ ኣጋጣሚታት ዝተፈላለዩ መርገጽን መግለጽን መሃቦም ልሙድ ምዃኑን ኢትዮጵያ ግን ምትእምማን ክሰፍን እዚ ግድብ ካልእ ተልእኾ ከም ዘይብሉ ንግብጻውያን ይኹን ንዓለም ማሕበረሰብ ምርዳእና ክቕጽል እዩ እዚ ስምምዕነት ብሰላም ክዛዘም ድማ ተስፋ ኣለና ኢሎም ኣምባሳደር ዲና ሙፍቲ ገብረ መድህን ካብዚ ካብ ዋሽንግተን ዲሲ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ እዚ ምባር ናይ ሎሚ ሓፈሻ